ሎማዓንቲ መፅየ ክዛርበኩም ብዛዕባ መንጎና ዘሎ ፀገም። እዚ እንታይ ኢና ንሕና ኤርትራውያን ህዝቢ፣ ያ፣ እቲ ሃገር ኤርትራ ንዓና ፈጢራትና፣ ነዚ ህዝቢ ኤርትራዊ፣ እቲ ህዝቢ ኤርትራ ኾነ ነቲ ሃገር ፈጢርዋ፣ ጢልያን እዮም ፈጢሮማ። እዚ መጀመርታ ክርዳኣና ኣለዎ። እዚ ተረዲኡና ናትና ጉዕዞ ክብግሶ ኣለና። እቲ ሃገር ኤርትራ ተፈጠረት ካብ ኢድ ጢልያን ተሓንፀፀት፣ ነዚ ህዝቢ ኤርትራ ንሕና ሎማዓንቲ ፈልጦ ዘለና ፈጢራቶ። ሕጂ ሰንታይ እዩ እዚ ህዝቢ ኤርትራ ኣብ ዓመት 2020፣ እታ ምልእቲ ዓለም ማዕቢላ ኣላ፣ ኣብ ፊውቸር ኣላ፣ ናብ ለውጢ ገፅ ከይዳ ኣላ፣ ግን ኤርትራዊ ድሕሪ ተሪፉ ኣሎ። እንታይ እቲ ፀገም? እሰንታይ ኢና ንሕና ኤርትራውያን ኣብዚ ማዕቢሉ ዘሎ ግዜ ከምዚ ድሑር ተሪፍና ዘለና? ሕግን ፍትሕን የብልናን፣ ዴሞክራሲ የለን። እንታይ እቲ ፀገም? ሰንታይ ንሕና ተሓቢርና ኣንጻር ዓመፅ ቃለስ ክእል የለና? ኣነ ክነግረኩም፣ ነዚ ክነግረኩም እየ ሎማዓንቲ መፅእ ኤርትራውያን ኣሕዋተይ። ቁፅሪ ሓደ፣ እቲ ቀንዲ ፀገም ብናተይ ርእይቶ እንታይ እዩ? እቲ ኤርትራዊ ቀልጢፉ ንሓዉ ሕሊፉ ይህብ። ክነግረኩም ሰንታይ፣ እቲኦም መፂኹም ዘለኹም ናብዚ ዝሓለፈ ዓመታት ኤርትራ ውግእ የብላን፣ ጥራሕ ኢኮኖሚካል ፀገም ኣለዋ፣ ናይ መሪሕነት ፀገም ኣለዋ፣ ዲክታቶርሽፕ ኣብኡ ኣሎ፣ ኣርባዕተ ነጥቢ። ግን ውግእ ወላ ሓንቲ የለን ኣብ ውሽጢ ሃገር። ሕጂ እዚ ሰብ ኩሉ መፂኡ ዘሎ፣ እዚ ሙሉእ ብዙሕ ህዝቢ ንኣቡን ኣዲኡን ኣሕዋቱን ሕሊፉ ሂቡ እዩ ናብዚ መፂኡ። ንዓይ ጠዓመኒ፣ ንናተይ መፃኢ ሓሲበ፣ ምእንቲ ኣነ ክዕወት፣ ምእንቲ ናተይ ደቀይ ፅቡቅ ክነብሩ ኢሉ እዩ ተበጊሱ ወፂኡ ካብቲ ሃገር። ክወፅእ ኣሎ ካብቲ ሃገር ብዙሓት ንዓይ ነጊሮም ናብዚ ዝመፁ ባዕሎም። ክወፅእ ተኮይንካ ሓምሳ ሓምሳ እናፈለጥካ እዩ እቲ ናትካ ቻንስ፣ እቲ ናትካ ዕድል ክዕወት ናብቲ ናይ ፃዕዱ ሃገር ክኣቱ፣ እቲ ናትካ ፐርሰንቴጅ ዕድል ክረክብ 50% እዩ። ኣብቲ መገዲ ክመውት ክእል ኢኻ፣ ፈልጥ ኢኻ፣ እዚ እናፈለጥካ ኢኻ ክብገስ። ስለዚ እስኻ ነታ ናትካ ህይወት ክከፍላ ድሌት ኣለካ፣ ክወፅእ ምእንቲ ካብቲ ሃገር፣ ምእንቲ ኣቦኻን ኣዴኻን ክገድፎም። ኣባሓጎታትና ዓበይቲ ሰባት ኣብኡ በይኖም ተሪፎም ዘለዉ፣ ተሞይቶም፣ እቲ ናቶም ሬሳ መን እዩ ክቀብሮ መን ፈልጦ የለናን። ስለዚ ንዖም ሕሊፍካ ሃ ወፂኻ። እቲኦም ድግፉ ዘለኹም ኣብ ካልኣይ ደረጃ ንሙሉእ ሃገር ኢኹም ስም ሕሊፍኩም ህቡ ዘለኹም። ሰንታይ እቶም ደቅኹም ኣብዚ ዓዲ ናይ ፃዕዱ ፅቡቅ መግቢ እናበልዑ፣ በርገር እናበልዑ፣ ፓስታ እናበልዑ፣ ዶነር እናበልዑ፣ ትምህርቲ ፅቡቅ እናተምሃሩ፣ ያ፣ እስኹም 200 ከፊልኩም ምስኦም ዓዲ ምፅሕ ኢልኩም ምለሱ፣ ባፅዕ ኣስመራ ወሲድኩሞም። እቲኦም ግን ኣብ ውሽጢ ሃገር ዘለዉ መንእሰይ ከዓ ናብ ሳዋ ከይዶም ኣብኡ ከርተት ብሉ፣ 10 ዓመት፣ 20 ዓመት ስኢሎም ፅርግያ ሰርሑ፣ ኣብ ጎቦታት ሰርሑ፣ ወርቂ ንፃዕዱ ከውፁ ሽየጥ ኣለዎ ኣብኡ። ስለዚ እስኹም ነቲ መንግስቲ፣ ነቲ መንእሰይ ናይ ውሽጢ ኤርትራ ከጥፍኦ ዘሎ ኢንቨስት እናገበርኩም፣ ፋይናንስ እናገበርኩሞ፣ ንደቅኹም ኣብዚ ፅቡቅ እናብላዕኹም፣ ፅቡቅ እናዕበይኹም፣ ባዕልኹም ሃ ምፅሕ ምልስ እናበልኩም ነቲ ዓለም ብልዋ ኤርትራ ፅቡቅ ኣላ። ሙሉእ ሃገር ስም ሸይጥኩም ክብልኩም። ስለዚ እቲ ናትኩም መንነት ኣነ ከማን ኣይኣምነሉን እየ 100% ኤርትራውያን ዝኾንኩም። ከምቲ ኩሉ ግዜ ይብል፣ ኣብቲ ግዜ ደርጊ፣ ኣብቲ ግዜ መግዛእቲ ናይ ኢትዮጵያ፣ ናይ ጢልያን፣ ናይ ቱርኪ ብዙሕ ደም ተሓዊሱ ምስ ደቀባት ናይ ኤርትራ። ስለዚ እቲ ደም ተሓወሰ ህዝቢ፣ ዝሕውስዋስ ህዝቢ፣ ቀንፈስ ህዝቢ፣ እሱ እዩ ብፍላይ ድግፍ ዘሎ። ዝርግርዳእና ኣለዎ። ስምታይ እሱ እቲ ፋይናንሻል ፓወር ሒዝዎ ዘሎ። እዞም ኣምሓሩ ዘለዉ ውሽጢ፣ ተጋሩ ዘለዉ ውሽጢ፣ ጢልያን ዘለዉ ውሽጢ፣ እሶም እቲ ሓይሊ ሒዞሞ ዘለዉ፣ እሶም እቲ ገንዘብ ሒዞሞ ዘለዉ። ኣብ ሳልሳይ ደረጃ ከዓ እቲ ፀገም እንታይ እዩ? እቲኦም ኤርትራውያን ክርስትያን ስለ እሶም በዝሑ፣ ስለ እሶም ከዓ እቶም ትግርኛ ብሉ ንሕና ናቶም ኔቲቭስ ከምቲ ተስፋጽዮን ሰማዕናዮ፣ ነቲኦም ኤርትራውያን ኣስላም ሒሊፎም ህቡ፣ ንዖም ሸጥዎም። ተረዲኩም? ናይ ሃይማኖት ሒሊፍካ ምሃብ ኣሎ። እቶም ኤርትራውያን ኣስላም ሃ ሽዑ ከምኡ ተረጊጾም ስለ ዝስምዖም ሃ ካብቲኦም ክርስትያን ክእለዩ ከምኡ ኢሉ ሽዑ እቲ ህዝቢ ፋሕ ብላ ኣሎ። ኣብ ራብዓይ ደረጃ እንታይ ኣሎ? ኣውረጃዊ ፊሊሊ። እዚ ኣውረጃዊ ሒሊፍካ ምሃብ። ደቂ ኣከለጉዛይ ንደቂ ሓማሴን ሒሊፎም ህቡ፣ ደቂ ሓማሴን ንደቂ ኣከለጉዛይ ሒሊፎም ህቡ፣ ደቂ ዘራይ ሃ ንኩሎም ሒሊፎም ህቡ። ከምኡ ሃትዮም ካልኦት ኣውረጃ ሃ ጋሽ ባርካ፣ ጋሽ ሰቲት ሃ ኣስላም ተበዚሖም ኣብኡ ሃ ንትግርኛ ሒሊፎም ህቡ። ተረዲእኩም? ብኣውረጃ ክጽሊ ኣሎ ብዙሕ ኣብ መንጎና ሒሊፍካ ምሃብ፣ ሒሊፍካ ምሃብ እዩ እቲ ቀንዲ ጸገም። እንታይ ተሪፉ ኣሎ ሕጂ ኸዓ? ኣብ ውሽጢ እቲ ኣውረጃ ወይ ኣብ ውሽጢ ኤርትራ እቲ ዓብዪ ከተማ፣ እቲ ሰብ ካብቲ ዓብዪ ከተማ ነቲ ሃገረ ሰብ ወይ ሰብ ካብ ንእሽቶ ከተማ ሒሊፉ ህቦ። ኣብ ውሽጢ ኣከለጉዛይ ዓዲ ቀይሕ ዋና ከተማ ተኮይና፣ ደቂ ዓዲ ቀይሕ ብሓንሳብ ኮይኖም ነቶም ኣብ ንኣሽቱ ከተማታት መፁ ሒሊፎም ህቡ። እሶም እዮም እቶም ዓበይቲ፣ እሶም እዮም እቶም ኩሉ ነቲ ሃገር ክምዕብሎ፣ እሶም እዮም እቶም ሓያላት፣ ከምኡ ኢሎም ንሓሰቡ ሒሊፎም ህቡ። ኣብ ሙሉእ ኤርትራ እቶም ደቂ ኣስመራ ሓስቡ እሶም እዮም። እቶም ደቂ ኣስመራ ዋና ከተማ ሒሊፎም ህቡ ነቶም ንኣሽቱ ከተማታት ኣፍንጮም ሓፍ ብልዋ። ኣስመራ ደቂ ኣስመራ ከምዚና ደቂ ኣስመራ ከምዚኦም እናበልካ እዚ ኣብ ኩሉ ዓለም እዩ ተራእዩ። ኣሜሪካ ተሄድካ ሎስ ኣንጀለስ ዓቢ ከተማ ካብኡ መጽእ ሰብ እሱ ሓስብ እሱ ብልዕሊ ኩሉ ሃገረሰብ እዩ። ንኩሉ ሃገረሰብ ይሕሊፉ ይኽእል። ግን እሶም ኣብ ካልእ ደረጃ መጺሖም ኣለዉ። እዚኦም ሰብ ናጽነት ኣለዎም። ዴሞክራሲ ፍትሒ ኣለዎም። ተዘይሎም ሕሊፎም ክብ ክልዮም ተቃሊሶም እዮም። እቲ ናቶም ናጽነት ኣምጺኦሞ እዮም። ንሕና ኤርትራውና ድሕሪ ተሪፍና ዘለና። ሓንሳብ ብሓንሳብ ብሓድነት ፈጢርና ክቃለስ ኣለና። ኩሉ ዓለመ ሓንሳብ ብሓንሳብ ኮይና ተቃሊሳ። ኣብ ጀርመን ሃማን ጸገም ነይሩ ንምርሕነት። ሂትለር ነይሩ፣ ብቅድሚኡ ሃማን ካልኦት ዲክታቶር ነይሮም፣ ሕማም ምርሕነት ነይሩ ኣብ ጀርመን። እቶም መንእሰይ ብሓንሳብ ተላዒሎም ተቃሊሶም፣ 69 ኣንብብዎ። ሹደንተን ሪቮልት፣ ስቱደንትስ ሪቮልሽን፣ ሪቮልት ገይሮም፣ ሳውራ። ስለዚ ኣነ እንታይ እብለኩም ኣለኹ? ሓንሳብ፣ ጥራሕ ሓንሳብ ኢና ንሕና ብሓንሳብ ተሓቢርና ክሰርሕ ኣለና። ብድሕሪኡ ፍልልይ ናትኩም ውሰድዎ፣ ድላይኩም ግበሩ። ድሑር ሰብ ተኾይንኩም፣ ንሕና ኩላትና ሓደ ካብ ኣዳም ኤፋ ኢና ተፈጢርና። ሓደ ኣፍንጫ፣ ክልተ ዓይኒ፣ ክልተ እዝኒ ኣለና። እንታይ ኢኹም ዛረብ ዘለኹም ንዓይ ርዳእንኒ። እዚ ናትኩም ፍልልይ ካበይ ኣምጺኹሞ? መን እዩ ኢትልኩም ዝርስሓት እንድዒ? ኣነ ከምኡ ኣይኣምንን እየ። ንዓይ ኩሉ ሰብ ሓደ እዩ። ንሕና ደቂ ኣዳምን ኤፋን ኢና። ተረዲእኩም? እቲ ሃይማኖት ኩሉ ካብ ሓደ ኣምላኽ ይመጽእ እዩ። ከምቲ በልኩኹም ኣብ ጉንዲ ናይ እምነት ኣነ ተሪፈ ኣለኹ፣ ከምቲ ኣቦይ ኣብርሃም። ስለዚ እቲ ናትኩም ጽልኢ ኣብ ምሳይ የለን። እዚ እቲ ጽቡቕ። ኣነ እንታይ ይብለኩም ኣለኹ? ኢንቫይት ገብረኩም ኣለኹ። እቶም ምሳይ ዝሰርሑ ሰባት፣ ደለይቲ ፍትሒ፣ ንሕና ፍልልይ የብልናን። ሕሊፍና ህብና፣ ሓደ ኢና። ሓደ ነብሲ። እቲኦም ንስኹም ፍልልይ ደሊ ዘለኹም፣ በበይንኹም ሰርሑ ዘለኹም፣ ብኢልኩም ጥፍኡ። ንዓና ክሕግዙና ኣይክእልን። ብፍልልይ ጌርካ፣ ሕሊፍካ ሂብካ፣ ለውጢ ከምጽእ ኣይክእልን።